ሰላም ክቡራትን ክቡራንን ተኸታተልትና፣ ከመይ ቀኒኹም? ኣብ ዝሓለፈ ግዜ ቀዳማይ ክፋል ናይዚ ሎሚ እነቕርቦ ትሕዝቶ ኣቕሪብናልኩም ምንባርና ዝዝከር እዩ። ኣቶ ክፍለ ማርያም ዝተባህለ ኤርትራዊ ምስ 19 ርእሱ ኣብ ቤት ማሕቡስ ብስሚ ተሰሚሞም ከም ዝሞቱን ምስ ሞቱ እውን ከም ዝተሓንቁ፣ ንሱ ግን ነዚ ኩሉ መስርሕ ናይ ምስማምን ምሕናቕን ሓሊፉ ብኸመይ ከም ዝደሓነ፣ ሃለዋቱ ኣብ ሕክምና ድሕሪ ክንደይ መዓልታት ከም ዝፈለጠ፣ እታ ሞይቱ ተባሂሉ ተደርብዩ ዝረኸበቶ ነርስ ከም ዘዘንተወትሉን፣ ካብቶም ዝነበሩ 19 እቶም 18 ሽዑ ንሽዑ ከም ዝሞቱን፣ ክልተ ካብኣቶም ከኣ ዝፈትዎም ኣዕሩኽቱ ምንባሮም ገሊጽልና ነይሩ እዩ። ብድሕሪ እዚ ከኣ ብምሉኦም ኣብ ጓሓፍ ከም እተጓሕፉ እውን ተሪኽልና። ንሎሚ ከኣ ካልኣይ ክፋሉ ናይዚ ቃለ መሕትት ሒዝናልኩም ቀሪብና ኣለና። ኤፍረም ግደ፣ ሰናይ ምክትታል። ሼር፣ ሳብስክራይብ ኣይትዘንግዑ። ንኺድ በሉ ናብቲ ዛንታ። ንኤክስፖ ፈሪዶምኒ ትብል ኣለኻ። ኤክስፖ ስለምንታይ? እወ። ምኽንያቱ ኤክስፖ እንታይ ነይሩ? እቶም ፖሊስ ሮንዳ ስለ ዝረኸቡኒ፣ ምስ ሓወኹ ናብቲ ኦፊስ ናቶም ገጀረት እየ ዝርከብ። ካብኡ እየ ሽዑ መሊሰ ንኤክስፖ ከይደ። ኣብኡ ሰለስተ ለይቲ ሓዲረ ማለት እዩ። እቶም ኮበት ጥራይ ተዋሂቡኒ ኣንደርግራውንድ። ሕጂ እንታይ ኢሎም? ሓደ ዋሕስ ኣምጽእ ኢሎም። ሕጂ ዋሕስ ተሳኢኑ። ሕጂ መሊሶም ሰለስተ ገይሮሞም። ሕጂ እሞይ ነይራ ኤልሳ ሽማ ሓኪም ዓይኒ ገዛውትና ከይዳ ምስ በኸየት ዘይፈልጡኒ መጺኦም ተዋሒሶምኒ። ኤርትራውያን? እወ። እሶም ተዋሒሶም ከማን እንደገና ክሰዱኒ ይደለዩኒ። ሽዑ ሻምበል ባሻ ዛይድ ብሕክምና ምሳ ኣሞይ ስለ ዝፋለጥ፣ በጃኻ ድሕኖ ቅድም ኣብይዋ ነይሩ፣ ወረቐቱ ተወዲኡ፣ ዋላ ሓንቲ ዕድል የብሉን ኢሉ። ኣብኣ ግን ሕጂ ኣሞይ ኣብቲ መጀመርያ ኣብቲ ፖሊስ ምስ ቀረብኩ፣ መርማራይ ቀሪበ ማለት እዩ። ሕጂ ኣበይ ኢኻ ትራኸብ? ኣበይ መራኸቢኻ? ስማዕ፣ ኣነ እኮ ሰላማዊ እየ፣ ዝራኸበሉ ቦታ ይብለይን፣ ክስታይ ተማሃራይ እየ ኢላ። ሕጂ ኣሞይ ኣብ እግሩ ወዲቓ፣ ዶክተር እያ። ሕጂ ንዓይ ደስ ኣይብለንን። ብዶክተር ተመሊሳ ኣብ እግሩ ተስእ ኢለ ተስእ እያ። ኪዲ ንኣምላኽ ክጸሊ ኢለ። ሞት እኮ ናይ ሓንቲ ደቂቃ እያ ኢለ። ምኽንያቱ ንመን እያ ተደፊኣቶ? ነቲ ሞት ኣለቃ ናይ ገጀረት። ነቲ ሻምበል ባሻ። እወ። ካብ እግሩ ተስእ እያ። ኪዲ ንኣምላኽ ክለምን እዚ ሰብ ኢለ እያ። እዚኦም ጨካናት ኣራዊት እዚኦም ናብዚኦም ክትወድቂ ኢለ እያ። ተስእ ኢለ ተስእ እያ። ሕጂ ንሱ መሊሱ ካልእ መርማራይ ሰዲድለይ። ሕጂ ካልኣይ መርመራ እንዳሰደደለይ ከሎ ሻምበል ባሻ ዛይድ መጺኡ። ናይ 5 ደቂቕ ደንጉዩ ተትኸውን ከይደ ነይረ። እቲ ሞት ኣለቃ ናይቶም ጦር ሰራዊት እዩ። እወ። ሻምበል ባሻ ኸኣ ናይ ፖሊስ እዩ፣ ፖሊስ ኤርትራ። ኖ፣ እሶም ሓደ ፖሊስ እዮም። ዋላ እቲ ሓደ። ሞት ኣለቃ እዩ፣ እቲ ሓደ ግን ምኽትል ሞት ኣለቃ እዩ። ግን ምኽትል ሞት ኣለቃ ከሎ ብዙሕ እሙን እዩ፣ ብዙሕ እዮም። ካብ ሞት ኣለቃ ንላዕሊ እዩ ስልጣኑ ሻምበል ባሻ ዛይድ። እሱ ኤርትራዊ? እወ። እቲ ኸ? እቲ ኣምሓራይ እዩ። ኣምሓራይ እዩ። እወ። እቲ ኣምሓራይ እዩ ቀትለካ ደሎ ኣሎ ማለት እዩ። እወ፣ ፍለጥ መን ኣሎ ኣምጽእ፣ ትፈልጦም ኣምጽእ፣ ኣለፋ ኣለፊ። ተራኸቢኹም፣ እወ። ትራኸቡ ቦታ ይብለይን እዩ። ብኸመይ ወጻኻ ደኣ መወዳእቱ? ሽዑ ሻምበል ባሻ ዛይድ መጺኡ፣ እዚ ሰብ ንምንታይ ክሳብ ሕጂ ጽኒሕኩሞ ኢልዎም። እሱ ተዘይመጽእ ኤክስፖ ሓሊፈ ነይረ ማለት እዩ። ኣብቲ ናይ 5 ደቂቃ እያ። ብኣ ምኽንያት ወጺኤ ማለት እዩ። ግን ሽዑ ኸኣ እንታይ ነይሩ? ወጺእኻ ብሉኻ? ኪዲ ምስ በለካ ናበይ ኪዲ ኢልካ ከሎ ዋላ ሒዝካ ከይዱ? ኖ፣ ኖ፣ ወጺእና፣ ኸላስ፣ ኣውጺእኒ። ዋሕስ ጌርካ ስለ ዘለኻ ኪድ ውጻእ። ሰለስተ ሳዕ ንሰሙን ግን ክርከብ ከም ዘለኒ ካብ ኣስመራ ኸኣ ክወጽእ ከም ዘይብለይ ኣፈሪሞምኒ። ሰለስተ ሳዕ ዋላ እቶም ዋሕስ ከምኡ እዮም ፈሪሞም። እወ። ሕጂ ኣብቲ ግዜ እቲ ኸኣ ፈንዮምኻ እንተ ነውሐ ሰሙን እዮም ዘጽንሑኻ። ኣብቲ ገዛውትኻ ዝንብዩ ኣብኡ ቆትላ። ሕጂ እንደገና ቆትልኻ ወይ ኣነ ግን ሓንቲ ለይቲ ሓዲረ እየ ወጺኤ። ኣደይ ሒዛትኒ ወጺኣ። በዚ እንዳ ኣምና ኣረጋዊ ገይረ ወጺኤ። እምበር ኣብቲ ገዛውትና ዕገርግሩ ነይሮም ንዓይ። ቤን እንዳ ኣምና ኣረጋዊ? ናይ ማይ ተመናይ ዋላ? ማይ ተመናይ። ማይ ተመናይ። ገይረ ወጺኤ። ናበይ ከይድኩም? ሸ ንዋራ ዓዲ ተከሌዛን ከድና ማለት። ንዓድኹም? እወ። ንዋራ ከይድኩም። እወ። ዋራ። ኣብ ዋራ በጺሕካ ማለት እዩ። እወ። ካብኡ ህይወትካ ከመይ ቀጸለ? ድሒንካ? እወ፣ ድሒነ። እቶም ዋሕስ ዝገበሩ እወ፣ ግን ኣለዉ። እንታይ ነይሩ፣ ደም ብዙሕ በፍንጫይ መዓልታዊ ድኸይድ ነይሩ፣ ጠጠው ኣይብልን ነይሩ። ሕጂ ክጋደል ኢለ ፍልፍል ወሪደ። ናይቲ ስሚ ድዩ? ናይቲ ማህረምቲ ዋላ ኸዓ ነይሩ። ናይ ማህረምቲ። እወ። ደም ኣፍንጫኻ ሕጂ የቋርጽን? ኣብ ፍልፍል ወሪደ ሲ ጠጠው ምባል ኣብዩ። ሽዑ ኣብዮምኒ ኣብ ዓዲ ኮይንካ ስራሕ ምሳና ኢሎምኒ። ተመሊሰ 2 ዓመትን ፈረቓን ሓፋሽ ውድባት ኮይነ ብዋራ ነይረ ማለት እዩ። እንደገና ዋራ ከለኹ ሓፋሽ ውድባት ኮይንና እንዳተኻየድና ቤት ትምህርቲ ከፊትና፣ ኩሉ ከፊትና ንመሃር ነይርና። እንደገና ሕጂ ግዜ ኣብ ናይ ምንስሓብ ግዜ፣ ዜታው ዕንጨይቲ ምልእዋ ኢሎምና ከም ህዝባዊ ግንባር ኣብ ባልዋ ከይድና መሊእናያ ሰዲድናያ ማለት እዩ። እቶም ፍርቅና ከዓ ቅጫ ኣብፅሑ ተባሂልና ንዛግር ውግእ ዝነበረ ቅጫን ጣጥዒን ሒዞም ከይዶም ማለት እዩ። ሕነታ ማኪና ዝመልአት ሕጂ ኣነ ከም ዝምህሮም ይፈልጡ እዮም። ካብ ኣስመራ ከዓ ፈሪመ ወፂኤ። ሕጂ ወተሃደራት ክኣትውዎ ጀሚሮም። ተዓደብ ቅድሚ ሕጂ ክልተ ግዜ ፈቲኖም እዮም ተመሊሶም። ኣብ ሳልሳይ ግን ኣትዮም። ሽዑ ጓል ኣላ ኣብ ሕጂ ዕላ ብርዕድ ኣላ ሰይቲ ሓወቦይ ቆልዓ ልኢኻ ብዝቐልጠፈ ውፃእ ኢላትኒ። 9 ኸውን ንግሆ ክወፅእን ሄሊኮፕተር ክትመፅእን ሓንቲ ኣደይ ኣብ ውሽጢ እያ ነይራ። ሕጂ እታ ሄሊኮፕተር ክሳዕ መጋሳስ ዝበሃል ምሳይ ከይዳ ኣብ ልዕለይ ማለት እዩ። ኣነ እንዳሰጎምኩ ጦር ኣትዎ ስለ ዘለዉ ከዓ ሕባእ ይክልኒ ክሳዕ ድወድቕ ክኸይድ እየ ኢለ። ሕጂ ኣብ ልዕለይ ከላ እንዳ ሚካኤል ጥራይ ዝንቢ እያ ነይራ ማለት እዩ። ምሳይ እምበር፣ ምሳይ ማዕረ ይኸዱ ነይሮም። እዛ ሕጂ ምልሻ ነይሩ ምስኦም፣ ሓፂር ከምዚ ሽረዋይ ዝተኸድነ ምልሻ። ሕጂ ክዛረብ ግን መዓት እዩ፣ ዕረፍቲ ዘይብሉ እዩ ዝዛረብ ነይሩ። ንዓይ ሰብ ሒዞም ኢዶም ኣትየ እየ፣ ኣብ ካልእ ዕላል እዮም ኣትዮም። ግን ኣነ ኸይድ ጥራይ እየ ዘለኹ። ሕጂ በተሳሊመ ምስ ከድኩ ኣብቲ ናይ 30 ሜትር ክተርፈኒ ከሎ ሽዑ መዓት ጠያይት ሰዲዳትለይ እሳ። ብጎኒ ናይ ጦር መፂእኒ ናይቶም ምሳይ። እታ ሄሊኮፕተር? እወ፣ እታ ተኹሲ ሄሊኮፕተር። ገይራሃልካ? እወ፣ መዓት ግን ድገርመኒ። ሓበሬታ ኣለዋ ማለት እዩ። እወ፣ ሕጂ ኣብ ልዕለይ ከላ ስሒታትኒ። ናይ 4 ሜትሮ እያ ዘላ ኣብ ልዕለይ። ኩሉ 400 ጠያይት ሜትሮ። ግን እቲ ናይ ሰላዕ ንፋስ ከዓ ሓያል እዩ። ሰብኣይ እዩ ዘልዕል። ሕጂ ናይ ኣምላኽ ጉዳይ እምበር ካብኡ ክኢለ ወይ ክትብል ኣይትኽእልን ኢኻ። ኣምላኽ እዩ። ሽዑ እቲ ናይ መጋሳስ ዱር ኣትየ ተመሊሶም ማለት እዩ። ካብታ ሄሊኮፕተር እውን ካብ ምርሻን ድሒንካ ማለት እዩ። እወ፣ ኣነ ጥራይ ድሒነ ካብኣቶም። ካልኦት ተሃርሙ ነይሮም እዮም? ብድሕረይ ኣብኡ ዝተቐትሉ ነይሮም። እሳ ዶ ቀተለቶም ነይራ ማለት እዩ? እወ፣ ነቶም ምልሻ ብፍላይ ተሓቢኦም መፂኦም ኣጥቂዖም ይኸዱ ነይሮም። እቶም ናይ ፀላኢ ድዮም እቶም ምልሻ? እወ፣ እወ። ዳሕራይ እንታይ፣ 82 እያ ህዝባዊ ግንባር ኣጥፊኣቶም። ኣብ 80፣ 81፣ እዚ 79 ብዙሕ ክስታይ ነይርዎም። ድሕሪ ዘጋጠሞ ምስማምን ማሕነቕትን ኣቶ ክፍለ ማርያም ከምቲ ዝገለጾ ናብ ዓዱ እዩ ሃዲሙ። ዓዱ ዓዲ ቀረጽ ከባቢ ባልዋ ዒላ በርዕድ እዩ። ኣብኡ እውን እቲ ናይ ቅትለት ተንኮላት ናይ ደርግ ኣይነሓፎን። ነዚ እውን ኣብቲ እዋን እቲ ዝነበሩ ሰባት ናይ ሎሚ ሸምጊሎም ዘለዉ ብዛዕባ እቲ እዋን እቲ ኣብ ልዕሊ ክፍለ ማርያም ዝተፈጸመ ምስክርነቶም ሂቦም ኣለዉ። ኣብ ዓዲ ቀረጽ ብምዃን ናይ ዝሃብዎ ቃል ምስክርነት ድማ እነሆ። ሓደ ሽማግለ ኣቦን ሓንቲ ሽማግለ ኣደን። ኣብ ራህዋ በፂሕና፣ ምስ ኣሕዋትና፣ ምስ ስድራና ተሓዊስና። ኩሉ ግለጾ። ሕጂ ዓንቶይ ጸልማት ስለ ዝነበረ፣ እወ፣ ሕጂ ትረአ ኣለኻ። ኣነ ክኸይድ ከለኹ ካብ መጀመርታ ክህረም ከለኹ ብ76 ብልክዕ ብሕርሻ ክኸይድ ከለኹ እዩ። ግነለባ ተባህለ ቦታ ባሕሪ ናብኡ ንክኸይድ ከለኹ ኣየር ሃሪማኒ። ኣየር ምስ ሃረመኒ ሕጂ ብእኡ ሻዕብያ ኣልዒላኒ። ካብ ሻዕብያ ኣልዒላ ከዓ ሕክምና ንክንወስዶ ኢና ንዒርዒሮ ምስ በሉ ሕጂ ኣነ ርሒቕኒ ኣይከይድኒ። ካልኣይ ነገር ጭቕነት ነብረኒ እሞ ኣብቲ ግዜ እቲ ዓዲ ኣነ ከይዱ ሻዕብያ ወሲዳቶ እንተሉ እቲ ዓዲ ክነድድ እዩ ስለ ኢሎም፣ ደፈራርሑኒ ስድራይ ክኸይድ ኣይከኣልኩን። ተኸይለ ግና ኣብ ኢትዮጵያ ኣትየ። ኣብ ኢትዮጵያ ሆስፒታል ኣትየ። ኣብ ሆስፒታለ ኢደይ፣ ጸጋማይ ኢደይ ብሰንሰለት እሰር ነይሩ ኣብ ዓራት። ድሕሪኡ እውን ሓለዋ ተገይሩለይ፣ ፖሊስ ኣብቲ ራእሲ ይሓድር ነይሩ። ከምዚ ኢሉ ኸዓ ድሕሪ 9 ወርሒ ኸዓ ጽሑፍ እትየ ባዕለይ ጸሓፉለይ ኢለ፣ ጽሑፍ እትየ ክወጽእ እየ ኢለዮም። ክወጽእ እየ ኢለዮም፣ ትኽ ኢሎም ንኣውራጃ ወሲዶምኒ። ኣብ ኣውራጃ ክንደይ መርመራ ተገይሩኒ። ድሕሪ ኣውራጃ መርመራ ምስ ቀኒኹ ኸዓ ዊስደዶ ይንቅተሎ ምስ ተባሃልኩ፣ በቲ ሓላፊ፣ እቲ ሓላፊ ሰዲድኒ። ወዲ ሓወቦይ ረኺብዎ ብሰብ ገይረ ወፂኤ፣ እቲ ሓላፊ ሰዲድኒ ንገዛይ። ንገዛይ ምስ ከድኩ ኸዓ ተኺለ ፍልፍል ከይደ፣ ፍልፍል ከይደ ተሓኪመ ቁስለይ የሕውየ። እዚ ምስ ክፍለ ማርያም ኣብኡ ተራኺብና ልክዕ እዩ። ኣነ ኣብኡ ጸኒሐዮ ነይረ ኣብቲ ሕክምና። እቲ ሕክምና ብልክዕ ኣብኡ ምዉት ኮይኑ መጺእና፣ መይቱ። ንሕና ብዙሕ ደንጊጽና፣ ብዙሕ ፈሪህና። እንታይ ደኣ እዩ እንተልናዮ፣ ጸገሙ ነጊርና፣ ቆቁሩብ ገይሩ፣ ቆቁሩብ ምስ ነገረና ኸዓ፣ ንሕና ኸዓ ንኡ እውን ምስኡ ተጋላዚና። ደሓር ጸኒሑ ሓደ ሸይን እየ ኢሉ ሓፍ ምሰለ ይኸልኦ ኣሎ እሞ፣ ንኡ ኸዓ ሓኒቑ ኸዓ ደገ ገጹ ምስ ደሪበ ሃዲሙ ኸይዱ። እቲ ሃዲሙ ምስ ከደ፣ ከምኡ እምባ ኣይትግበር ከይተቕትለና ኢልና ኸዓ ንሕና በቲ ፍርህ ዝረኸብናዮ፣ ከይትቕትለና ድሕሪ ሕጂ ከምኡ ኣይትግበር ኢልና ምዒድናዮ። ኣብቲ ማዕዳ እቲ ተሰሚዕና ግና ንሱ ሻሂና እንጀራና በቃ ኣብቲ ዓራት ንውዕል ንሓድር ሓፍ ኣይንብልን ኢና ነርና፣ ህሱያት ኢና ነርና። ኣብኡ ሕጂ ንውዕል ንሓድር ምስ ነበርና ከምኡ ገይሩ ትንትነና ነይሩ ባዕሉ። ኣጆኹም፣ እዚ ሕጂ ተመኪርኩሞ ዘለኹም ኣብ ወርቂ ክልወጥ ኢሉ ተስፋ እንዳሃበና ባዕልና ከምዚ ኮይና ንነብር እንዳልዓለና ንነብር። ዓወት ንሓፋሽ። እወ። ሕጂ እቶም ቀዳሞት ኣርባዕተ ናይ ፈንጂ እቲ መስርዕ ከዓ ናብ ኣርባዕተ እዮም ንዕኦም እንዳተኸተሉ እዮም ዝኸዱ ነይሮም። ኦኬ። እሺ፣ በቃ። ካብኡ ሃዲምኩም ከም ዝመጻኩም ፈልጥ እየ። ካብቲ እስር ቤት እውን ብዋርድያ ከም ዝወጻኩም ፈልጥኩም እየ። ንሱ ፈሊጡ ሕጂ ዋላ ቆቁር ሓደ እንተረኸብኩ ውፅእ ኣለኩም ካብዛ ገዛ ውፅኡ። ኣብ ዋላ ደገ ሙቱ ኢለ። ዋላ ደገ ሙቱ ኢለ እምበር ናይ ኩነታትኩም ኣይፈልጦን እየ። እቲ ካብቲ ዓዲ ምጻእኩም ዋላ ካብቲ ፖሊስ፣ ካብቲ ካብቲ ማዕነቕቲ ወፂኤ መፅኤ፣ ካብቲ ማዕነቕቲ። ካብቲ ማዕነቕቲ መፂእካ ንሕንሕ ክትብል ፀናሕካ መውፅኦም ከማይቱ ኢሎም ገሒፎምኻ። መሊስካ ንሕንሕ ናትካ ችግር ደኣ እሞ ደይ ታሪኽ እዩ። ሕጂ ንስኺ ምሽ ጓልኪ ልኢኽኪ ውፃእ ኢልክኒ? ውፃእ ኢለካ እወ። ክወፅእ ከለኹ ሄሊኮፕተር መፅያትኒ። ደድሕረይ ክሳዕ ሰላዕ ከይዳ። ኣብ ሰላዕ ብዙሕ ተኩሶምለይ። ሕጂ ምልሻ እዩ ነይሩ። ኣብ ኣርዮ ነይረ ፍርቂ ነብሱ። ጸሊም ምልሻ ለማሽ ስታዩ ዛረብ መዓት እዩ ምስቲ ፓይሎት። ፓይሎት ከም ዝነጎተ ሓርማዝ እዩ ዘለዎ ብራድዮ እዮም ዝሰማምዑ። ሽዑ ሰላዕ ምስ በጻሕኩ ግን መዓት ጠያይት ሰዲዶምለይ። ሽዑ ንሰላዕ ኣትየ ጸዲፈ። ካብኡ ከይረኸበትኒ ተመሊሰ። እስኺ ተደይ ትነግርኒ እኮ ርኪቦምኒ ነይሮም ኣብ ገዛ ከለኹ። ኣኪባ ኸዓ ነይሮም ኣኪቦምኻ። በለኒ እዛ ካብ ገዛ ከምዚኣ ኢሉ ሃሪሙ ወፂኡ። ኣብ እስር ቤት ኣብቲ ሕክምና ኣብቲ መንግስቲ ኣሲርካ ከለኻ ከዓ ካብቲ ከምኡ ከም ዝወፃእካ ካብቲ ሞት ከም ዝወፃእካ ካብቲ ጉድጓድ ተነጊረ ኣለኹ። እንደገና ኣብቲ ካብኡ ረኺቡ ብካብቲ ኣብ ኢዶም ምስ ኣብፅሓካ ብዋርድያ ትሕሎ ከም ነበርካ ከዓ ተነጊርካ ኣለኹ። ሕጂ ኩሉ ሻዕ ንማት እዮም እዚኦም ክቐትልዎ እዮም መፅኦም ኢለ እምበር እንታይ እዩ እዎ እሞ ሸዓ እስኺ ከውፅኢኽኒ። ኣብ ዶ ዝነብር ኣደይ ከዓ ሽዑ መፅያ ኣላ እኮ መንደዱኒ ነይሮም ተደይ መፅያ ኣላ። እቲ ኣጉዶ ከዓ ኣቦኻ ሰሪሕዋ። ኣቦኻ ግብርሃን ሰሪሕዋ። ጠቃዒታ ከዓ ሳራ ኣብ ናይ ወልየን ዘሎ ስእሊ ሳራ ዝኣሰረቶ፣ ሳራ ዝሰርሓቶ እዩ። እቲ ከብሒ ዝርኢኻዮ ሳራ እያ ሰሪሓቶ ንወረቐት ክኾኖ መንበሪ ኢላ። እንታይ እሞ ተገይሩ ነይሩ? እንቋዓና ሎም ቁርብ ኢሉ መርኢ ኢልኩም ዘይከውን ነይሩ። መዓልቲ ርኢኩም ትኸውን ክንደይ ምስ ሓጎሰ። ናይዚ ዋላ ሳራ ሳራ ክለይ መን ይኽእል? ሳራ ልኡል። ላላ። እቲ ወተሃደር መን ይኽእል? ውፁእ ክትብልዮ ከለኺ ውፃእ ኢልክኒ። ውፃእ ክትብልዮ ከለኺ ንመን ልኢኩሉ? ንመን? ካብቲ ገዛ ውፃእ ክትብልዮ። ሳራ። ንሳራ። ንሳራ እያ። ዓባይ ማለት። ሳራ እያ ትሰምዓኒ። ሕጂ ሳ ውፃእ ኢላትኒ እናወፃእኩ እታ ሄሊኮፕተር ከዓ ረኪባትኒ። ክሳዕ ሰላዕ ከይደ ኣብ ልዕለይ ከላ ተሳሊመ ከለኹ እንዳ ሚካኤል። ሽዑ ብዙሕ ተኩሳ፣ ናይቶም ወታደር እውን ብርሑቕ መፀኒ ነይሩ። ፎኪስ እዩ ድምፁ፣ ግን ንፋስ ሓያል ስለ ዝነበረ ዘርጎ ነይሩ። ሽዑ ንመዓል ዝኣትየ ማለት እዩ። መዓል በፂሕካ? እወ፣ ብኡ ወሪደ። ሳዕ ሕጂ ተመሊሶም። እዚ ኩሉ ምሳይ ከይዶም ከይረኸቡኒ። ኣብቲ ግዜ እቲ ህይወት ኣድሒንክን ይኾን? እወ። እስኺ ተደይ ትነግሪ እሞ በኩሎ ወይ መንደዱኒ ሂቦም መደብ ነይርዎም። ሕጂ እቲ ድግም ተድግሞ ዘለኻ፣ እወ። መፂእካ ድጊምካ ኣለኻ። እወ። እታ ገዛ ሪኣ፣ እታ ገዛ ትሪኣ ኣለኻ፣ እታ ኣጉዶ እያ። እወ። ኣጉዶ ብሓንቲ ክርቢት እያ ማእኸል እትካ። እወ፣ እወ። ታሪክ ክትከውን ከምዚ ግን እንታይ ውላድ ኣሎካ ብልቢ? እወ። ወሊድካ ዶ? ኣርባዕተ ወሊደ። እኹል። እኹል ኣትዮም እዚኦም። ሕጂ ሲ ናይቲ ወተሃደር ምምፃእ፣ ካብኡ ምምፃእ ካብቲ ሄሊኮፕተር ከም ታሪክ ስለ ዝኾነ ኢና ናባኸ መፂእና። ንሳ እሞ ሳላ ብጓል ትድሒንክኒ። እታ ክትሃድሙ፣ እታ ካብኣ ከመፀኩም፣ ካብኣ ጉድጓድ ወፂእኩም፣ ነጆም ንክትመፁ፣ ንሱ ክሰርሓልኩም፣ ሰብኣይ ገዛ ክሰርሓልኩም። ድሓር ፀገም እንታይ መስለኪ? ካብ ኣስመራ ሰለስተ ግዜ ክረኣዮም ከም ዘለኒ፣ ክፍርም ከም ዘለኒ፣ ክወፅእ ከም ዘይብለይ ካብ ኣስመራ፣ እሱ ስለ ዝፈልጡ እኮ እዮም በልፂኦም። መዓስ ዓመተ ምህረት እዩ ነይሩ? እ? መዓስ ዓመተ ምህረት? ዓመተ ምህረት ማለት? 76። 76። እዚ ዝመፁኒ ግን 78 እዩ። ምንስሓብ ስለ ዝኾነ እዮም ደፊሮም ኣትዮም። ቅድም ኣይኣትውባ ሳራ ነበራ። ክንደይ ወፅያ ሽዑ? ሳራ 80 ወፅያ። እወ። ሳራ ድሕሪኻ ወፅያ። ድሕሪኻ ሜዳ ወፅያ ሳራ። እወ። 81 እወ፣ መጀመርታ። ወፅያ። ማርች ሶብያ። እወ። 90 ወርሒ 10። 90 ወርሒ 10። ኣብዚኣ ምሕላፍ። ሕጂ እስኺ ስለ ዝዓወትክን እምበር ምተዓወትሉ እዩ ነይሮም። ወሪዶም ኣይተዓወተልካን። ነይሮም። እወ፣ ካብ ጉድጓድ እንዲኻ ኣውፂእካ እዚኣ። እወ። እዚኣ ፈለኽ ስለ ዘለት፣ እዚኣ ተኣሲር፣ ሜትካ ተጓሒፍካ ኢኻ ነይርካ። ሳብ ሕጂ እንድዩ ዝፍለጥ። እ? እወ፣ ይፍለጥ ነይሩ። እወ። ዓይነይ ደም፣ ድሓር መዓልታዊ ደም ይኸደን። እዞም ናይ ክፍሊ ህዝቢ እዮም ጠቒሞም ንመድሃኒት እናሃቡ። ደም ሰው ኢሉ በፍንጫይ ብኾፍ ዝበልኩዎ እዩ ዝኸይድ ነይሩ። ናይቲ ማህሰይቲ። ወይ ኣምላክ ክጥዕምሲ ኣሊኻ ልዕሊ እቲ ካብ ሞት እኮ ኢኻ ወፂእካ። እወ። ካብ ሞት ወፂእካ ሰብ ከዓ ትርኢ ኣለኻ። እስኻ ከዓ መሊስኪ ውፂእኽኒ። ኣምላኽ ይውፅእልካ። እወ። ካልእ ኣይኮነን፣ ብዓብዩ ኣምላኽ ይውፅእልካ። ኣነ እቲ ታሪክ ስለ ዝሰማዕኩ፣ እወ። ሕጂ ክቐህልዎ እዮም፣ ክሓድዎ እዮም መፅኦም እምበር፣ ወደ ኮተር ክመፀካ ኣይመሰለንን ኣነ። በጀካ እቶም ጦር ከይሓዱኻ፣ ሽዑ እቲ ከይኮኑኻ። ፀገም እንታይ ድዩ መስለኪ? ህዝባዊ ግንባር ኣብ ባርዳእ ውግእ ኣሎ ኢሎም ማኪና ኣብ ባልዋ ዕንጨይቲ ምልኡ ኢሎምና መሊእና ሰዲድና እታ ዜፋ። እንደገና በዓል ወዲ ዛገር ውግእ ስለ ዝነበረ ከዓ በዓል ወልዲ የሱስ ከዓ እንጣጢዒን ክሳይን ሒዞም ከይዶም። ሕነ ናይታ ማኪና እኮ እዩ ናባይ መፅእ። ናይታ መኪና? እወ፣ እታ ባልዋ ዝመላእናያ። ሓፋሽ ውድባት ከድና ኩላና መሊእናያ። ባዕልኩም መሊእኩማ? እወ። እወ። ንኦም ክትኮን ድያ መሊእኩማ ዋላ ተማመሊ? ንህዝባዊ ግንባር ዕንጨይቲ ይድልይዎም። ነባር ኩናት ነይሩ ሲ ዕንጨይቲ ስለ ዘለን ባልዋ ሕጂ መዓት ዕንጨይቲ እዩ። መዓት ዕንጨይቲ። ሕጂ ንሳ ስለ ዝፀዓንኳ ብኣ እዮም ሰበብ መፅኦም። ንፅባሒቱ። ናበይ ከይዱ ዕንጨይቲ? ንህዝባዊ ግንባር ኣዚዛትና ዕንጨይቲ ከምቲ ኣብቲ ኣነ ዝሰማዕኮ ነባርዳ እዩ። ኣይዋ። እወ። ንሳቶም ከዓኒ ከም ዓቢ ገበን ወሲዶሞ፣ እቲ ፅዒንካ ክስታይ ምግባር። ኣብዚ ኮይኑ ከዓ መንእሰያት የንቅሓልና ኣሎ እናበሉ ፈኪሮም እዮም መፅኦም። ግን ሓንቲ ከይረኸብኩ ወፅየ። እሞ ክንከይድ ንሕና መጓዓዝቲ ኢና። እምበር ኣብ እታ ምስኡ ይኮና መፂና። ኣብ ባስ ብሓንሳብ ኢና ፀኒሕና። ኣቶ ክፍለ ማርያም ምስ ካልኣዩ ደሓር ኣብ 1976 ዓመተ ምህረት ናብ ገድሊ ናብ ህዝባዊ ሓይልታት ዝተሰለፈ ሃብተ ገብረ ማርያም ወዲ ባሃብላ ዝተባህለ ብምዃን ብንእሽቶኦም ካብ ስምዒትን ካብ ዝሰምዕዎ ዝነበሩ ሃገራዊ ዛንታታትን ጥራሕ ተበጊሶም ኣብ ፊት ሲነማ ኢምፔሮ ኣብ 1972 ኮተቴ እንከለዉ ኣብኡ ንዝነበሩ መንእሰያትን ዓበይትን ኤርትራውያን ህዝባዊ ሓይልታት ዝበሃል ሓያል ውድብን ሰራዊትን ቆይሙ ከም ዘሎ፣ ነዚ ድማ ክንሕግዞምን ገንዘብ ብምውፃእ ክንድግፎምን ይግባእ። ኤርትራ ናጻ ክትወፅእ ቀሪባ እያ። ከምቲ ኣቦና ኣቶ ወልደኣብ ወልደማርያም ዝበልዎ ኸዓ ናጽነትና እንተረኺብና ነፍሲ ወከፍና ኤርትራዊ ክሓልፈልና እዩ። ነፍሲ ወከፍና ኤርትራዊ ከይሰራሕና 700 ገንዘብ ክንረክብ ኢና። ንኮማንድስ ከኣ መዓድዎም። ኣንጻር ኤርትራውያን ኣሕዋቶም ተጋደልቲ ኣይትስርሑ በልዎም ወዘተ ወዘተ እናበሉ እናሰበኹን እናረድኡን እንከለዉ ኣባላት ፖሊስ ኣጂብ ናይ ንጉስ ሃይለ ስላሴ ብኽልተ መካይን ሸሞንተ ኣባላት ፖሊስን ተዓጂቦም ብማእከል ጎደና በዚ ናይ ሕጂ ጎደና ሓርነት ክሃድንዎምን ክኣስርዎምን ከም ዝመጹ ኣቶ ክፍለ ማርያም ይዝክሮም። ኣብታ ዕለት እቲኣ ሳልሰይቲ መኪና ናይ ፖሊስ ከም ዝመጸቶምን ናብ ፓላሶ ኣባ ሓበሽ ገጾም ክልቲኣቶም ከም ዝሃደሙን እቶም ኣባላት ፖሊስ ግን በዓል ክፍለ ማርያም ሸጓጉጥ ዝዓጠቑ ስለ ዝመሰልዎም ፈሪሖም ከም ዝተመልሱ እውን ናይ ቅድሚ ፍርቂ ዘመን ፍጻመ ይዝክሮ እዩ ኣቶ ክፍለ ማርያም። እቲ ሽዑ ምስ ክፍለ ማርያም ዝነበረ ዓርኩ ተጋዳላይ ሃብተ ገብረ ማርያም ወዲ ባሃብላ ኣብ 1976 ናብ ገድሊ ምስ ወፈረ ኣብ 1988 ዓመተ ምህረት ብጅግንነት በጃ ኤርትራን ህዝባን ኣብ ዓውደ ውግእ ከም ዝተሰወአን ኣቶ ክፍለ ማርያም የዘንቱ። ቀጺሉ ኸኣ ኣቶ ክፍለ ማርያም ከምዚ ይብል። ብድሕሪ እዚ መዓስ ኢኻ ንደገ ወፂኻ ማለት እዩ? ንሱዳን ዲኻ ኸይድካ? ምንስሓብ ኮይኑ። እቲ ጥዕናኻ ኸ ከመይ ኮይኑ? ምኽንያቱ እቲ ደምካ የዕርፍ ጥዕናይ እኳ ሳላ ጀማሂር ምሳይ ስለ ዝነበሩ ኩሉ ሳዕ እዮም እቲ ናይ ቫይታሚን ኬ ዝህቡኒ ነይሮም። ካብኦም እየ ዝወስድ ነይረ። ብጣዕሚ መድሃኒት ብጣዕሚ እዮም ዝጠቕሙኒ ነይሮም። ሕጂ ግን ምንስሓብ ኮይኑ በዓልቲ ደቂ ገብሩ ሒዞሞ ዋላ ንክኣትዉ ቁሩብ ተሪፍዎም። ህዝባዊ ግንባር ከዓ ኣንሳሒባ እያ ምስቲ ኩነታት። ሕጂ ክወፅእ ጥራይ ዘለኒ፣ ምክንያቱ እቲ ደም ከዓ ዕረፍቲ ከሊእኒ። ሕጂ ብህዝባዊ ግንባር ከዓ ክትወፅእ ኣይትኽእልን ኢኻ፣ ኣይፍቀድን እዩ። ሕጂ ኣነ ባዕለይ ተበጊሰ ማለት እዩ ብዓዲ ዕመር ክኸይድ። ሕጂ ጦር ክሳዕ እዚ ልቢ ትግራይ ብምሉእ እዮም ሒዞሞ ዝሓድሩ ነይሮም። ኣብ ውዕሉ ሓንሳብ ሓድሩ። ሕጂ ክሰግር ንዖም ሰጊረ ጥራይ እታ ክኸይድ ዘለኒ። ሕጂ ኣብታ ዝሰግረላ ዓዲ፣ ዓዲ ቡቱ ትበሃል፣ ዓዲ ገርኬል። ሕጂ ወዶም ኮማንድስ እዩ ነይሩ። ሕጂ ኮማንድስ ስለ ዝነበረ እቶም ጦር ከም ድላዮም እዮም ኣብኡ ዝኣትዉን ዝወፁን። ሕጂ ኣነ እንታይ ገይረ ምስ ኣደይ ቢትልስ ኣምፅለይ ኢለ እያ ክሳደይ ከይረአ ምስኦም ውዒልና ኣብኡ ምስቶም እንዳ ኮማንድስ። በርከ ብኦም ገይረ እየ ክሓልፍ ዝኽእል። ባህሊ ክሰግር ኣይክእልን እየ። ሕጂ ንዖም ዘመዶም ስለ ዝኾንኩ ከኣቶም ሻላ ርእዮምኒ። ክሓልፍ ከለኹ "ጤና ስጥልን፣ ጤና ስጥልን፣ ጤና ስጥልን" እናበሉ እዮም ክሳዕ እምባ ደርሆ ገይረ ክኸይደ ማለት እዩ፣ ሓሊፈ እየ። እምባ ደርሆ ትበሃል ዓዲ ኣላ ኣብኡ። በቲ ከባቢ ምስ ካልእ እምባ ደርሆ ኣላ። እምባ ደርሆ ታሕታይ እዩ። እወ፣ እዛ እምባ ደርሆ ናይ እሳ ዝቐረባ ንበዓል ዓዲ ዕመር ገለምታት ንኽትከይድ። ብኡ ገይረ እየ ወፂአ። ብኡ ጌርካ ንሱዳን ኣቲኻ ማለት እዩ። መዓስ እዩ ዝኾን ዘሎ እዚ? 79 መጀመርያ። ሱዳን ኣቲኻ፣ ሕክምና ገበርካ ዶ? እወ፣ ኸይድ ነይረ። እቲ ናይ ህዝቢ ነይሩ ናይ ሕክምና። 4 ወርሒ እየ ግን ጸኒሐ። ድሕሪኡ ቀልጢፈ እየ ንጀርመን ከይደ። ኣብ ጀርመን ከዓ የሰግረኒ ነይሩ እቲ ደም። ርክብካ ቀጸለ ዶ? ምኽንያቱ ሓፋሽ ውድባት ደሓር ኮንካ እወ፣ እኒኣ። እወ፣ ሓፋሽ ውድባት ኮይነ እንደገና 70ን ኣብዚ 80ታት፣ 81 ኣብ ሙሉእ በረድ እንዳለመና ገንዘብ ንእክብ ነርና። ሕጂ ነቶም ኣካየድቲ ንህዝባዊ ግንባር። እወ፣ ህዝባዊ ግንባር። ሰራዊት። እንደገና ኣብኡ እውን ኣንጻር ነይሮምና። ብዙሕ ግዜ እዮም ኣነ ሓደ ስለ ዝነበርኩ፣ ንሳቶም ዝበዝሑ ናይ ተጋድሎ ሓርነት እዮም ነይሮም። ብዙሕ ክሲ እዮም ዘቕርቡለይ ነይሮም። ብረት ኣለዎ እንዳበሉ ክንደይ ግዜ እንደጎርጉሩ ንገዛይ ነይሮም። እቶም ኣባላት ናይ ተሓኤ? ተጋድሎ ሓርነት፣ እወ። ምኽንያቱ ህዝባዊ ግንባርሲ ስሩዓ ከየጥፋእካ ኣይትጠፍእን እያ ዝብል ክስታይ ነይርዎም። ኣብ ጀርመን ነዊሕ ኢኻ ተቐሚጥካ፣ እወ። ካብቲ ትብሎ ዘለኻ ከባቢ 80 ማለት እዩ። እወ። 45 ዓመታት ማለት እዩ። ወይ ልዕሊ እዩ። ብድሕሪኡ ምስ ህዝባዊ ግንባር ቀጸለ ዶ ርክብካ? እወ፣ ክሳዕ መጨረሻ። እወ። ሕጂ ኸ ኣለኻ ዶ ኣብቲ ማሕበረኮም፣ እወ። ኣብ እቲ ንጥፈታት ኤምባሲ ትገብሮ? እቲ ናይ ይግደፍ ኣለኹ፣ ክሳብ ጥሮታ ኩሉ ከፊለ፣ ድሕሪ ጥሮታ ጠጠው ኢሉ እቲ ምኽፋል ማለት እዩ። ናብ ኤርትራ ትመላለስ ዶ? ዋላ ሕጂ ይፋል ራብዓይ ግዜ እየ ዝመጽእ። ሕጂ ራብዓይ ግዜ ኢኻ መጺኻ። እወ። ራብዓይ ግዜ። ካብ ሞት ወጺእኻ፣ እወ። ድሒንካ፣ ቅድሚ 50 ዓመታት ማለት እዩ። እወ። እስከ እቲ ህይወትካ ኸዓ ሰብ ኮይኑ ኸዓ ኣብ ሓዳር ኣብ ናብራ ድበጽሕ ኣሎ እሞ፣ እስከ ከመይ ይመስል እቲ ህይወት? እወ። ጽቡቕ እዩ። ኣርባዕተ ወሊደ። እወ፣ ጽቡቕ ኣለኹ። ኤርፖርት እየ ዝሰርሕ። ኣብኡ ንህዝበይ ብዙሕ ዝሕግዝ። ምትሕብባር ኣፋውስ ምስዳድ ይኹን፣ ገንዘብ ምስዳድ ይኹን፣ ንጽጉማት፣ ኪሎታት ተበዝሖም እውን ዝሕግዞም ማለት እዩ። ኪሎታት ንመን ክበዝሖም ከሎ ነቶም ኤርትራውያን? እዋ። ትተሓባበር ኢኻ። እዋ። ኣብ ምንታይ ኢኻ ትሰርሕ? ኤርፖርት። ኤርፖርት። ኣብ ኤርፖርት። ኢንፎርሜሽን። ኣበይ ዓዲ? ኣበይ ማለት ከተማ? ፍራንክፈርት። ፍራንክፈርት እዩ። ፍራንክፈርት፣ እዋ። ቀይሕ ጃካ ኢና ንኽደን። ንሕና ሕጂ ተሓባበርቲ ኢና ንህዝቢ። እሱ እዩ ስራሕ። ስለዚ እዞም ተኸታተልትና ሲ፣ እዋ። ደይፈልጡኻ እውን እዋ። ኣብኡ እንተለዉ ኤርትራውያን እዋ። ክተሓባበሩኻ ክእሉ እዋ። ክትተሓባበሮም ትኽእል ኢኻ። እዋ። ክረኽቡኻስ ክእሉ እዮም እዋ። ማለት እዩ። ኣብ ዝተፈላለየ እዋን ተሓጋገዝካዮም ኤርትራውያን ዝገሹ ካብ ውሽጢ ሃገር ወይ ካብ ደገ ኣለዉ ማለት እዩ። ሕጂ ብ 75 መጀመርያ፣ ህዝባዊ ግንባር ኣብ ዋራ ስለ ትቀላቐል ዝነበረት፣ እዋ። ሕጂ ከላልዮ ኢለ ክሳብ ኣቢለ። እሱ ናይ ስምዒት ነገር ሓርነት ስለ ዝነበረ፣ ከይዱ ነይሩ ምስ ሓሙሽተ ሰብ፣ ንሱ ተመሊሱ ብሳልሳይ ሰሙኑ። ሕጂ ኣቲ ገሬዛ፣ ከድና ማለት እዩ። ካብኡ፣ እዛ ልቢ ትግራይ ትበሃል፣ ኣዝማደይ ኣብኡ እንዳደይ ኣብኡ ከድና ማለት እዩ። ሕጂ ብኸልና ሰይቲ እንታይ ድብሎ ዓዲ ኣላ ኣብኡ? ዓዲ ቀረጽ። ዓዲ ቀረጽ። ኦ፣ ልቢ ትግራይ። ኣብቲ ከባቢ ልቢ ትግራይ ደላ እታ እዋ። ጽርግያ። ኣሞኹም ኣላ ረኣይዋ፣ ኣንገተይ ዝበሃል ኣሎ፣ እዚ ዓዲ መንግስቱ ብልዎ መዓት ጎቦታት እዩ። ሕጂ ንዓ ክንርኢ ኢልና መንጎ ደይ ፕሮግራምና ከድና ማለት እዩ። ሕጂ ምስኣ ውዒልና ክንምለስ ከለና ሰይተኮይ ከዓ ኣላ ምሳና። ሕጂ ብታ ልቢ ትግራይ ክንበጽሕን እግረኛ ሰራዊት ከዓ ንሓደ ክኸውን ኣሎ ክንራኸብ። ሄሊኮፕተር ዞራ ነይረን፣ ግን ብዙሕ ክስታይ ኣይገበርናየን። ነፈርቲ። ሕጂ እዚ ንረኽቦ ዘለና እግረኛ እዩ። ኣርባዕተ መስርዕ ኮይኑ ዳርጋ 600 ሜትሮ እዩ ቢሉ ቁመቱ። ናይ ፈንጂ ገለመታት እንዳሓዘ ፈንጂ እንዳበለ እዩ። ሕጂ ኣርባዕተ መስርዕ እዮም። እቶም ቀዳሞት እቶም ፈንጂ ዝምርምሩ እዮም። ሕጂ ብዘብዘብካ እዮም ዝኸዱ። ሕጂ ኣነ ተራእየ ኦሮማይ ንስኹም ተሓብኡ ኢለዮም። ግርማይ ኣብኣ ሕጂ ድሒንኒ ነጢሩ መጺኡ። ነጢሩ መጺኡ እምኒ ነይራ ሕጂ ክሳብ ሕጂ ኣላ ኢላታ። ንእሽተይ እያ፣ ካብታ ጽርግያ 20 ሰንቲሜተር እያ። ኣብኣ ተሓቢእና ማለት እዩ። ሕጂ እቲ ከይወደአ ከሎ ብጅራር ብታሕቲ ከዓ መጺእና። ሕጂ ማእኸል ኣቲና። ሕጂ ግርማይ እንታይ ክንገብር ኢሉኒ። ደሓን ኣጆኻ፣ ካብቲ ብዓይኑ ዝርእየናስ ሕቑኡ ሕሸና፣ ሓንሳብ ተጸመም ኢለዮ። ሜትሮ ካባና ምስ ረሓቑ እቶም ዳሕሮት ተቐይርና ኣብታ እምኒ። ነዚ ኩሉ ሰራዊት ሓሊፍናዮ። እታ እምኒ ዓባይሲ ድሒናትኩም ኣድሒናትና። ተጠዊኹም ማለት እዩ። እወ፣ እሳ ጽርግያ እያ ዘላ፣ ግን ምኽንያቱ ቆራጽነት እዩ እምበር እወ። ዝብለካሲ ኣብ ድፍረት መንጎ እዩ። ኣብ መንጎ ክልቲኦም ኢና ኣቲና። እወ። እቲ ንኸይሪኢኹም ላይን ከይወደቐ ምስኣ ክልቲኦም ኢና። ተጠዊኹም ማለት እዩ። እ? ከውሊ ጌርኩም ንዓ ትጥወዩ እወ፣ ማለት እዩ። እቲ ዳሕረዋይ ሜትሮ ምስ ረሓቐ መሊስካ ተቐይርና። በታ ሓንቲ ተቐይር። እወ። ምኽንያቱ እቲ ጥበብ እያ። ናባና እዩ ዝመጽእ ዘሎ። ኣስተባህልልኩምን እወ። ዕድል ጌርኩም ድሒንኩም ማለት እዩ። እንደገና ካብኡ ጽባሒቱ ንዓዲ ከሪዛን ክንኣቱ ኣብ 42 ተጋድሎ ሓርነት ረኽበና። ካብቶም መላስ ክልተ ወጠጦ ወሲዶም ማለት እዩ። እዚኦም ከዓ ቁረጸና ኢሎም ካብ ደሞዝና። ኖ፣ ወረቐት ክንበኩም ኢና። ወረቐት ተሂብኩምና ደኣ እሞ መእሰሪና እንድዩ። ሕጂ እዚኦም ነተን ወጠጦ ኣሰኪሞምና፣ ብጽሒናየን፣ በሊዕና፣ ሰቲና መጺእና። ጽቡቕ ተቐባቢሎምና። ምስ ተመለስና፣ ኣብ ዓዲ ተከሌዛን ሕጂ እቲኦም ጠሪዖምልና ምስቶም ናይ ተጋደልቲ። ሕጂ ዓዲ ተከሌዛን ክንኣቱ ኣድብዮም ጸኒሖምና። ከይኣተና እታ ከተማ ተታሒዝና ኣብታ ቤት ማእሰርቲ ንኣቱ። ቤት ማእሰርቲ ኣቲና፣ ሕጂ እቲ ሓላፊ ብኡ ዝነበረ ሄሊኮፕተር፣ ሄሊኮፕተር፣ ሄሊኮፕተር ይብል። ስማዕ ኢለዮ፣ ንሕና እኮ ደቂ ዓዲ ኢና ኢለዮ። ኣብ ዓድና ክንዛወር ኣይንኽእልን ኢለዮ። ግርማይ ደሓን ስቕ በል፣ በርከት ቦታ ይፈልጦን እዩ። ኣነ ግን ዓደይ ስለ ኩሉ እየ ዝፈልጦ። ሕጂ ክልተ በበይኑ ዘረባ ከይንዛረብ ኢለ፣ ሕጂ ትፈልጦም ሰብ ኣምጽእ ኢሉኒ። ሕጂ ገባር ተምጺእኻ ኣይገድፉኻን እዮም። ቀሺ ናይቲ ዓዲ ጸዊዐ ማለት እዩ። ሕጂ እቲ ዕድል ዝገበርና እቲ ቀሺ ኣብ ገዛ ዝጸንሐ ብክልተ ወተሃደር መጺኡ ተታሒዙ፣ ሕጂ ትፈልጦም ዲኻ እዚኦም ኢልዎ፣ እወ ደቀይ እዮም። በል ውሰዶም ኢሉ ኣሽኪዕናያ ነታ ሄሊኮፕተር። ኣድሒንኩም ማለት እዩ። ኣድሒኑና። ሕረ፣ ሕረ። ሕጂስ ብዙሕ እዩ፣ ብዝኸድካዮ እዩ ዝጓነፈካ። ኣብ ኣስመራሲ ካልእ ማተይ ብዝኸድካዮ ኮሚታት ኣሎ ተመሳሳሊ። ሓደ ግዜ ሕጂ ኣነን ግርማይን ኮፍ ኢልና ከለና ኣብ እንዳ ፀሃየ ሓደ ተጋዳላይ እዩ ወይ ስሩዕ ድዩ እንዳተጓሃየ ምትዓፋን መጺና። እወ። ሕጂ ክኣቱ ንሕና ዝተባሃልናሉን ጃኬቱ ኣውፂኡ ኮፍ ኢልዋ። ሕጂ 80 ዝኸውን ሰባት ኢና ነርና። ሕጂ ሓደ መጺኦም ፉፍ ፉፍ ኢሎም እዮም፣ እንድዒ ሓመድ ካብ በረኻ ድዮም ተዋዮም፣ ሓመድ ተጸየቑ እዮም ነይሮም። ሕጂ እቶም ወታደራት። እወ፣ ዓፋን እዮም። ሕጂ ኡይ ይብል ኣሎ ሓደ። ነቲ ኡይ ዝበለ፣ ኣደይ መዓረ ዝበለ ሰቒሎሞ። ሕጂ ምረሾንና ነይሮም፣ ሓደ 20 ዝኾኑኻ ብድሕሪት ወፂኦም። ሕጂ ተጋዳላይ ባዕሉ ተሲኡ ኣትይዋ ነታ ማኪና። ሕጂ እቲ መዓንጥኡስ ክሳብ ሕጂ ዝከረካ። ካብ ሰብሲ መዓንጣ ትልቃሕ ኢኻ። ንዓና ከድሕን ባዕሉ ኣትይዋ፣ ሒዞሞ ከይዶም ነቲ ደይ መዓረይ ዝበለ መገዲ ወሪዶሞ። ኣነ ኢልዎም። ኣነ ኢሉ ባዕሉ ኣድሒኖም። ኣትዩ፣ ባዕሉ ኣትይዋ። ኣነ ኢሉ ነቲ ውፅእዎ ማለት እዩ። እወ፣ ነቲ ውፅእዎ። ሕጂ እቲ መዓንጥኡ መዓስ እዩ? ይገርመካ እዩ። 75። 75። እወ። እወ፣ ካብ በጃ ድኸውን ነቲ እወ። ንዓይ ደልዮም እዮም መፂኦም ኢሉ እወ። ኣውርድዎ ዝብሉ ባዕሉ ኣትዩ ኣትይዋ። ሕጂ ማለት እቲ መዓንጥኡ ክሳብ ሕጂ እቲ ድፈርሐ ኣደየ ድበለኻ ኣውሪዶሞ። እሱ መገዲ ውሪዶሞ። ሕጂ እስቲ ቆራፅነት፣ ካብ ቆራፅ ሰብሲ ትልቃሕ ኢኻ። ናብ ኣቶ ዘርኣይ ክንሰግር ኢና። እስከ ኣቶ ዘርኣይ፣ ምስ ግፍዒ ተሓሒዝካ እንታይ ትብል? እንታይ ትዝክሮ ኣሎ? እቲ ግፍዒ እኳ መወዳእታ ኣይነበሮን። ምኽንያቱ ሲ ኣነ ዝከረኒ 75 ድሕሪ እቲ ቶክቶክ፣ እቲ ኣብ ሓደ ካንሸሎ ዝቕመጥ ኣብ ኣስመራ ኩሉ ሓደ ስድራ ቤት ኮይኑ፣ ብሓደ ኢኻ ትበልዕ፣ ብሓደ ኢኻ ትሰቲ። ንከተማ ገጽካ እውን ዝወርድ ሰብ የለን። ካብ ዓፋን ፈፈሪሑ ኣብኡ ዝውዕል ነይሩ። ሕጂ ንዓይ ኣጋጣሚ እቲ ዓቢ ግፍዒ መኮነን ወዲ ሰንጋል ዝበሃል ነይሩ ዓርክና። ንዑ ዓፋኝ ሕዝዎ። መኮነን ምስ ሃረሞ፣ ምስ ቀጥቀጥዎ ናይ ግድን እዩ ንዓና ኣጸዊዕና። መኮነን ወዲ ሰንጋል ዝበሃል ዓርክና ነይሩ። ብጃሱስ እዩ ንሱ ተታሒዙ። ዓፋኝ ሒዞሞ መጺኦም፣ ምስ ሃረሞ፣ ምስ ቀጥቀጥዎ፣ ምስ ተሸገርዎ፣ ኣበይ ከም ዘለና ክሕብሮም ሒዝዎም መጺኡ። ሕጂ ልክዕ ንገዛና ሒዝዎም ምስ መጸ፣ ኣነ፣ በረኸት ወልደኣብ፣ መሓሪ ጊለ፣ መሓሪ ወዲ ጉዑይ፣ ጸጋይ ኣርኣያ ብሓንሳብ ኮፍ ኢልና ራሚኖ ንጻወት ነርና። ተሓቢእና ስቕ ኢልና ራሚኖ ንጻወት ነርና። መሕለፊ ግዜ ኣዲኡ ወዲ ጉዑይ እንዳጎየት መጺኣ፣ "ዓፋኝ ይመጹኹም ኣለዉ፣ እዙ ሒዛ" ኢልና። እታ ዓፋኝ ልክዕ ኣብ ካንሸሎና ጠጠው ክትብል ከላ፣ ኩላህና ሃዲምና፣ ብዚንጎ ዝሃድም ብዚንጎ፣ መንደቕ መንደቕ ገይሩ ዝሃድም መንደቕ መንደቕ፣ ኩላህና ሃዲምና፣ ኣይሓዙናን። ካብኡ ንድሕሪት እዩ ኣነ ኣብ ኣስመራ ገዲፈዮ ንዓዲ ገጸይ ወጽየ። ግን ኣብ ውሽጢ ኣስመራ ከለኹ፣ ደቂስና ዝሓደርናሉ ግዜ ወላ ሓንቲ ኣይነበረን። ክስቶ ተኣሲሩ፣ ክስቶ ተሓሪዱ፣ ክስቶ ተቐቲሉ፣ እቲ መራኸቢ ናይ ማንም ወዲ ኣስመራ ከዓ ኣስማት ክጠቅስ እንድሕር ኮይነ፣ እንዳ ሻሂ፣ እንዳ ስዋ እዩ መራኸቢና። እሱ እዩ ቀንዲ ምስ ገድሊ መራኸቢና። ከምዚታት እዩ ነይሩ። ዝኾነ መንእሰይ ከዓኒ ብጀካ ኣንጻር ጸላኢ ስምዒት ሃገር እምበር ፍርሒ ድበሃል፣ ርዕዲ ድበሃል እውን ኣይነበረን። ዋላ እንተተታሕዘ ዘጸጉሞ ነገር ዋላ ሓንቲ ኣይነበረን። ዝመስል እቲ ዝነበረ ተገዲድና ከዓ ዓዲ ምስ ወጣና፣ ኣብቲ ዓዲ፣ ኣብቲ ከባቢ ናይ ሓማሴን ናይ ዓድና፣ ፊት ፎርቶ እቲ ዓዲ፣ ወክድባ፣ ዓዲ ብስሉስ፣ ዓዲ ሽማግለ ዝበሃል ዓዲ እዩ። ኣብኡ ከዓ መዓት ግፍዕን ሕማቕን ርኢና። ኣጋጣሚ ኮይኑ ከማን ለንቀነ ኣነ ብኣካል ስለ ዝነበርኩ፣ ሓፋሽ፣ እዚ ድምፂ ሓፋሽ ትገልጾ ነይራ። ብዙሕ ይስምዓኒ ነይሩ። ሓደ ግዜ ዝከረኒ ኣነ ኣብቲ ዓድና ኣብቲ ጀርጅን ነርና። እቲ ግዜ እቲ ኣብቲ ከባቢ ናህና ዝበዝሐ ጀብሃ እዮም ነይሮም። ንተኽለ ወዲ ዓንደለ ምስ ተቐይሩ ሓድሽ መፅዩ። ሓድሽ ምስ መፀ ናይ ፈዳይን ስርሒት ነይርዎም፣ ንኣስመራ ከይዶም ስርሖም ሰሪሖም ክምለሱ ከለዉ ሮንዳ ካብ ፎርቶ ወፅኤን። ሕጂ ወፅኤን ንወክድባ ንዝረኸብዎ ይቐትልዎ ነይሮም፣ ንዝኾነ ነገር የብልዎ ነይሮም። ሕጂ በዓል ሓድሽ ከዓ ሒደት እዮም ነይሮም፣ 10 ጋንታ ትኾኑ እዮም ነይሮም። ንሶም ግን ብጦለን እንተበልናዮም እውን ኣየብልኒ፣ ብኩሉ እዮም ወፂኦም፣ ብራዳርን ብድሕሪት ብቤት መኻእ ገይሮም እዮም ወፂኦም፣ ከርዲኖምና እዮም። ዝከረኒ ኣብቲ ጀርጂን ከለና ተኩሾምልና፣ እቲ ሒዝናዮ ዝነበርና ሻንኬሎ ኹን መሳርሒ ኹን ቴንሽን ገይሮም ንዑ ብሪቕ ብሪቕ ስለ ዝብል በሎ እዩ። ካብኡ ሃዲምና ኸይድና ኣብ ዓድና፣ ዓድና ኣትዮም ሓወቦይ ደሎ፣ ዓባየይ ደሎ፣ ገለ መለ ኩሉ ቀቲሎሞ ነቲ ዓዲ ዳርጋ ከምቲ ናይ ወክድባይ። ኣበይ ዓዲ እዚ? ዓዲ ኣብስሉስ። ዓዲ ኣብስሉስ። ዓዲ ኣብስሉስ ብዙሕ ሰብ ቀቲሎም እዮም። እዋ። ዓዲ ኣብስሉስ ሕጂ፣ ቀይሕ መሮር ዝበሃል ኣሎ፣ ጎቦ እሲ መንጽር ናይ ፎርቶ። ሕጂ ኦፊሶም እዩ ናይ ባዶ ሽዱሽተ። ካብ ወልደኪኤል ኣብርሃ ኣትሒዝካ፣ ድሓር ባባዮ፣ ድሓር ሃብተኣብ። ንሳቶም እዮም ኣብኡ ከም ስርዓት ኦፊስ ነይርዎም እዩ። ገዝኦም ገለ መለ፣ እንዳ ገረመስቀል ዝበሃል ገዛ ኣብኡ እዮም ነይሮም። ኣብኡ ከዓ በብዓይነቱ ግፍዒ ኢና ርኢና። ድሕሪኡ እቲ ኩሉ ኩነታት ምስ ኮነ፣ ህዝማ ኮይኑ፣ በቃ ኣነ ኣብኡ ክነብር ስለ ዘይከኣልኩ፣ ካብኡ ንዓዲ ገብራይ ከድና። ካብ ዓዲ ገብራይ ንዓረዛ፣ ካብ ዓረዛ ንማይ ድማ፣ ካብ ማይ ድማ ንሸምብቆ፣ ከም ማንም ኤርትራዊ ከዓ ድሕሪኡ ንስደት ንሱዳን ኣምሪሐ። ሕጂ ብታ ቀትለት ዝበልካያ ዓባይካ ሓንቲ ካብተን ግዳይ ደኾና ማለት ድዩ? ዓባየይ፣ ወሲዶማ፣ ፈላሲት እያ ነይራ። ነቲ ቆቢዓ ሸይኖም እንደገና ኣብ ርእሳ ገይሮም፣ ፈልጦ ነገር ስለ ዘይብላ ዓባይ ስለ ዝኾነት ወዳ ተወልደ ትበሃል ነይሩ። ተወልደ፣ ተወልደ ትብል ነይራ። ድሕሪኡ፣ ከም ናይ ምቕጻል ህይወት ናታት እንዳሓጸረ ይኸይድ። ዓሪፋ እቲ ሃሪሞማ እዮም። ሃሪሞማ እዮም። ሃሪሞማ፣ እወ። እቲ ሓወቦይ ግን ኣይጸንሐትን፣ ዓሪፋ ብድሕሪ እቲ ማለት እዩ። ሓወቦይ ግን ተንሽሎ ኢሎም ሃሪሞሞ። ኣቢ ግርማይ ሽሙ ነይሩ። ሃሪሞሞ ሞይቱ። ብጥይት ቀቲሎሞ። ቀቲሎሞ። ከምዚ ነይሩ። ሽዑ፣ ምስ ህዝባዊ ግንባር ወይ፣ ምስ እወ። ተጋድሎ ሓርነት ኤርትራ ከመይ ቀጺልካ? ምስ መን ኢኻ ቀጺልካ? ምስ ህዝባዊ ግንባር፣ ሓፋሽ ውድብ ሽዑ ዋሃየ ዝበሃል ነይሩ። ዋሃየ ነይረ። ኣብ ሱዳን ድዩ? ዋላ ኣብ ዓዲ ከሎ። ኣብ ዓዲ፣ ድሕሪኡ ግን ኣብ ሱዳን፣ እወ፣ ኣብ ሱዳን ሓፋሽ ውድብ ኮይነ፣ ዳርጋ 2 ዓመት ገለ ገይረ ኣብ ሱዳን። ድሕሪኡ ኣብዛ ንጀርመን ኣትየ፣ ከተማ ማንሃይም ትበሃል። ኣብዚኣ እኳ ተጻሒፋ ኣላ። ሕጂ ኣብኡ ምስ ኣተኹ፣ ምስቶም ኣብኡ ዘለዉ ብጾተይ ሓፋሽ ውድብ ናይ ህዝባዊ ግንባር ኮይነ፣ ኩሉ እቲ ንጥፈታት ነካይድ ነርና። ክሳብ ሕጂ እውን ምስኦም እየ። ካብኡ እውን፣ ክስታይ ጌርና፣ እቲ ፀሓይ ብመሊኣ ክትበርቕ ወይ፣ ክንምክት ማለት እዩ። ኣብቲ ግዜ እቲ እዚ ንሜዳ ኣቲና ነርና። 6 ወርሒ ገይረ ሜዳ። 79 እዩ። 89። 89 ማለት። ኣዎ። ፀሓይ መሊኣ ምእንታን ክትበርቕ ተባሂሉ ጎስጓስ ይግበር ነይሩ ሽዑ። ኩሉ ካብ ደገ ይኣቱ ነይሩ። በብዓቕሙ ኣብ ዘዝመደብዎ የበርክት ነይሩ። እወ። ሽዑ ኣነ ኣጋጣሚ ዝተፈላለየ ናይ ሞያ፣ ናይ ክእለት ኣበርክቶ ገብር ነይሩ። ንስኻ ሕጂ ን6 ወርሒ ኣብ ጀርመን መጺኻ ማለት እዩ። እወ። ኣብኡ ነይረ፣ ኣብ ሂምቦል ነይረ። ኣብዚ ነይሩ። ደሓር ተመሊስና እውን፣ ደሓር እውን ኣብ ኩሉ እቲ መኸተ ናይ ህዝባዊ ግንባር ታሪኽ እዩ። ዝገርመካ ነገር ኣብ ጀርመን ካብቶም ዝበዝሕ ህዝቢ ኤርትራስ በንጻሩ ይኾን ነይሩ። ዝበዝሕ ሓፋሽ ውድብ ክንኮን ነይሩና። እቶም ዝወሓድና ኢና ሓፋሽ ውድብ። ካብኡ፣ ንሕና ከኣ እቶም ዝወሓድና ንሕና ነድምዕ ካብኦም። ከምዚ እዩ ተኸይድ ነይሩ። ዋህዮ ከለኻ ምስ በዓል መን ትሰርሕ ነይርካ ኣብ ዓዲ? ዓዲ ሃብሰስ? በዓል ወዲ ሓይላይ ሽሙ፣ ወዲ ገረመስቀል ሽሙ። ኣብ ጀርመን ኢኹም ትነብሩ ሕጂ ክልቴኹም። እዚ ኤርትራ ናጽነታ ረኺባ፣ ብዙሕ መስዋእቲ ተኸፊሉ፣ ናጽነት መጺኡ። ናጽነት ግን ስቕ ኢሉ ይመጽእን። ሓደ ብኣካል ንጸላኢ ገጢምካ ብዙሕ መስዋእቲ ልዕሊ 65,000 ተኸፊሉ። ጎኒ ጎኑ ኸኣ እዚ ሕጂ ብመጽናዕቲ ዝካየድ ዘሎ ኸኣ ኣሽሓት ኤርትራውያን ግዳይ ኮይኖም እዮም፣ ንሶም እውን ስዉኣት እዮም። ብዙሓት ኣብ ቤት ማሕቡስ ሓቒቖም ተቐትሉ ኣለዉ፣ ዝሰንከሉ ኣለዉ። ብዙሕ ነገራት እዩ ተሓሊፉ እሞ፣ ጎኒ ጎኒ ኸኣ ኣብ ኲናት ዝሰንከሉ ኸኣ ብዙሓት ኣሽሓት ጀጋኑ ኸኣ ኣለዉ። እዚ ኩሉ መስዋእቲ ህዝቢ ኤርትራ ከፊሉ፣ ብዙሕ ካብ ህዝቢ ኤርትራ ኸኣ ንስደት ኣምሪሑ እዩ ማለት እዩ፣ ፋሕፋሕ ኢሉ እዩ። ኣብ መወዳእታ ግን ናጽነት ረኺብና። እዚ ዝሓለፍናዮ መስገደል፣ ዝተሓልፈ፣ ጭካነ ናይ ጸላእትና ናይ ኢትዮጵያ ኸኣ መንእሰይ ክፈልጦ ክኽእል ኣለዎ። ብፍላይ ሓድሽ ወለዶ እሞ ኣብኡ እንታይ ክንገብር ኣለና ትብሉ? እንታይ ክግበር ኣለዎ ዝብል ርእይቶ ኣለኩም? ብኡ ክንዛዝም ኢና። ኣራይ፣ ኣነ እንታይ ብል መሲሉካ? ግፍዒ ብዙሕ ንሪኡ ህዝቢ ኤርትራ፣ ሕጂ ንሕና ክንገብሮ ዘለና እታ ኤርትራ ኤርትራ ትብል ቀይሮም ባሕሪ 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 እዮም ዝብሉ ዘለዉ እቶም ጎረቤትና። እዚኣ ኸዓ ንምድንጋር ኢሎም ዝገብርዋ ዘሎ። ሃይለ ስላሴ ተዛርቦ ኣሎ። መሬቱ እምበር ህዝቡ ይድልየንን ይብል ነይሩ። መለስ ከምኡ። ናይ ኣብይ እውን ሰሚዕና ኢና። ሕጂ ተገልቢጡ ከም ዝብለና ኣሎ። ሕጂ እዚ ሓድሽ ወለዶ ክፈልጦ ዘለዎ ንኣነ ኮይኑ ዝስማዓኒ እዚ ነገር እዚ፣ እዚ ባሕሪ ባሕሪ ዝብልዎ ዘለዉ ኲናት ከፊቶም ከዳኽሙና ስለ ዝደልዩ እዮም። እዚ ኲናት እዚ ከመይ ጌርና ከም ንቕርበሎ፣ ካብኦም ርዒድና ከም ዘይንደክም። ህዝባዊ ግንባር ሲ ደላይ ሰላም እዩ። ሰላም ደልዩ ሜዳ ህይወቱን ሰንኪሉን ተሰዊኡን መጺኡ። ነቲ ሰላም ጸሊኦም ብሓይሊ ክንገብር ኢና እዮም ዝብሉ ዘለዉ ሕጂ። እዛ ሓይሊ ብምንታይ ትዕከት ኮይና ትስምዓና? ኣይ ህዝቢ ኤርትራ ክተርርን ክብርትዕን ክፍኣቶምን ክፈልጦም ኣለዎ እቲ ሓድሽ ወለዶ። እዚ እንድሕር ዘይፈሊጡ እዚኣቶም ካብዞም ጎረቤትና ትግርኛ ዝዛረቡ ከማን ኣይሓልፍን እዩ። ድሕሪ ሕጂ ንሕና እዛ ባሕሪ ባሕሪ ትበሃል ዘላ ኣንጻር ናይታ ኤርትራ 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 ትበሃል ዘረባ እያ መጺኣ ዘላ። ክንነቕሓላን ክንዓጥቀላን ጥራሕ እዩ ዘሎ። እምበር ንሕና ዝኾነ ዋላ ካልእ ዓለማት ዋላ ራሻ ኹኑ ኣሜሪካ ኹኑ ጢልያን ኾኑ ንወደባትና ከም ድላዮም ጥቀምሉ ኣሎ። ከምኡ ብሕግን ብስርዓትን ክጥቀምሉ ኣሎ። ብሓይሊ ዝበሃል ዘረባ ግን ንሕና ኣይንርዕድን ኣይንፈርሕን። ጽቡቕ ዘርኣይ፣ ብወገንካ መዛዘሚ ክንገብር። እዚ ንእሽተይ ወለዶ ብዙሕ መንእሰይ መስዋእቲ ይኸፊሉ ብዝተፈላለየ መልክዕ ናጽነት ከዓ መጺኡ። ብዘይካቲ ኣብ ገድሊ ዝግበር ዝነበረ ብተጋድሎ ሓርነት ኤርትራን ብህዝባዊ ግንባርን ዝግበር ዝነበረ ቃልሲ ኣንጻር ጸላኢ ኣብ ውሽጢ እውን ብዙሕ እዩ ዝስራሕ ነይሩ። ብዙሕ ካብ ህዝብና ብፍላይ ከዓ መንእሰይ ከዓ ግዳይ ኮይኑ እዩ። ዓድታትና ነዲዱ እዩ፣ ጸኒቱ እዩ። ሙሉእ ኤርትራ ኣዝየን ብዙሓት ኣማኢት ዓድታት እየን ነዲደን እሞ መስዋእቲ ኩሉ ህዝቢ ኤርትራ እዩ ከፊሉ። ናጽነት ከዓ መጺኡ ተኻሒሱ። እዚ ግፍዕታት ናይ ጸላኢ ግን ዝመጽእ ወለዶ ኩሉ ግዜ ክፈልጦ ኣለዎ። ዘሎ ወለዶ ንእሽተይ እውን ክፈልጦ ኣለዎ እሞ ኣብዛ ኣተኲርካ እንታይ ትብል? እዎ፣ እቲ መንእሰይሲ ካብቲ ዝሓለፈ ታሪኽ ክመሃር ኣለዎ። ኣሰር ኣያታቱ ክስዕብ ኣለዎ። ንሕና እታ ትሪ ጥራይ ተዋጽኣና። ምስ መንግስትና ተሰማሚዕና መንግስትና ክነኽብር ኣለና። እቶም ሰብ ታሪኽ ከዓ ሓወልቲ ክስርሖም ከማን ይግባእ። ስለዚ መንግስትና ክነኽብር ኣለና። መንግስትና እቲ ኩሉ መንግስቲ ዘይብሉ ክኸብር ኣይክእልን እዩ። ዝኾነ መጺኡ የስታይ ዝብሉ ብሓይሊ መንግስቲ ኢና ጠጠው ኢልና ዘለና። ሕጂ እቲ መንእሰይሲ ኣሰር እቲ መንግስቲ ክኸይድ ኣለዎ። እቲ ኩሉ ዝግበር ከዓኒ ብጽቡቕ ከዓ ሕማቕ ጥራይ ኣይኮንካን ትዛረብ። ክንደይ ጽቡቕ ዘለዎን ክትገልጾ ክትክእል ኣለካ። እዚ ኩሉ ዲጋታት ዝግበር ዘሎ፣ እዚ ኩሉ ኤሌክትሪካት ዝኣቱ ዘሎ ዋግኡ እንድሕር ተመጢኑ ብዙሕ እዩ። ሕጂ ሲ ምስ መንግስቱ ክሳዕ እታ ድሓልፈልናስ እቶም ቀዳሞት ኮ ቆጽሊ እናበልዑ እዚ ኩሉ ዘብጽሑና ንዑ ክንርኢ ካብኡ ክንመሃር እዩ ዝግብኣና። ዝኣክል ትምህርቲ ኣለና። ብሕጂ ሓድሽ ኣየድልየናን። ሕሉፍ ተመክሮታት ስለ ዘሎ ሓድሽ ከማን ኣየድልየናን። ስለዚ እቲ መንእሰይ ኣሰር መንግስቱ ዓዱ ከኽብር ኣለዎ፣ ሃገሩ ከኽብር ኣለዎ። ድሕር ክብል የብሉን። ካልእ ምርጫ የብልናን። ስለዚ መንግስቲ ክድግፍ ኣለዎ። የቐንየለይ ኣቶ ክፍለ ማርያም ከምኡ እውን ኣቶ ዘርኣይ፣ ክልቴኹም ካብ ጀርመን፣ ኣብ ጀርመን ትነብሩ ኤርትራውያን። እስኹም ከዓ ካብቲ ግዳይ ቅድሚ 50 ዓመት ዝፍጸም ዝነበረ ኣብ ልዕሊ ኤርትራውያን መንእሰያት ናይቲ እዋን እቲ ካብኡ ብምድሓንኩም ከዓ እንቋዕ ሓጎሰኩም። ነዚ ታሪኽ እዚ ከማን ክትነግሩና በቒዕኩምዎ። ኣብዚ መጺኹም ግዜኹም ሰዊእኹም ነዚ ቃለ መሕትት ፍቓደኛ ብምዃንኩም ከዓ ደጊመ ብስመይን ብስም ተኸታተልትን ኣዝየ ዘመስግነኩም። የቐንየልና። ክቡራትን ክቡራንን ተኸታተልትና፣ ናይ ሎሚ ትሕዝቶና ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ሰሰናዩ ንኹላትኩም። ነዚ ትሕዝቶ እዚ ኤርትራዊ መንእሰይ ከዓ ኣውራ ክፈልጦ ስለ ዘለዎ፣ ብፍላይ ንእሽተይ ወለዶ ክትርእይዎ ከለኹም ላይክ፣ ሼር ከምኡውን ሳብስክራይብ ካብ ምግባር ነዚ ቻነል ኣይትሰልክዩ ክብለኩም እደሊ። ስለ ተኸታተልኩምኒ ኣዝየ ዘመስግን። ናይ ሎሚ ትሕዝቶና ኣብዚ ፈጺምና ኣለና። ሰላም ንኹልና። ዓወት ንሓፋሽ። ዓወት ንሓፋሽ። ክቡራትን ክቡራንን ተኸታተልትና፣ ተሰሚሙን ተሓኒቑን ከብቅዕ ሞይቱ ተባሂሉ ምስ 18 ብተመሳሳሊ ከም ናቱ ዝሞቱ ብጾቱ ዝተደርበየን፣ ንሳቶም ኩላቶም ህይወቶም ክትሓልፍ እንከላ፣ ንሱ ግን ብፍቓድ ፈጣሪ ካብ ሞት ድሒኑ ኣብ ውላድን ኣብ ዝሓሸ መነባብሮ ምስ ዝርከብ ነባሪ ጀርመን ዝኾነ ኤርትራዊ ኣቶ ክፍለማርያምን ኣባል ሓፋሽ ውድባት ሃገራዊ ኣቶ ዘርኣይን ዘካየድናዮ ዕላል ታሪኽ ኣብዚ ዛዚምናዮ ኣለና። ንስለ ምክትታልኩም ኣዚና ኢና እነመስግነኩም። ትሕዝቶና ተፈጺሙ ኣሎ። ዘለኣለማዊ ዝኽሪ ንሰማእታትና። ዓወት ንሓፋሽ!